በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ንዓኹም ይኹን ክቡራትን ፍትዋትን ተኸታተልቲ ማሕበረ ሃመሮኖ ዩቲዩብ ቻነል ከመይ ኣለኹም? በብዘለኹምዎ ሰላም ክትህልው እንዳተመነና እንሆ እምበኣር ካብ ዝሓለፈ ዝቐፀለ ዛንታ ብራኽቲ ልበወለድ ሒዝናልኩም ቀሪብና ኣለና። እቲ ሰናይን ባዘብልን ሙሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳባትኩም ተለወጡ እምበር ነዚ ዓለም እዚ ኣይትምሰልዋ። መልእኽቲ ናብ ሰብ ሮሜ ምዕራፍ 12 ፍቕዲ 2 13 ክፋል በቃ በለ ኸይድኒ ወይ ክመጽእ የውዐይ ኢለ ምንም ከይገበር ኩላ ተመሊሰ ንገዛይ ከድኩ። ኣቦወይ ከዓ ዱሮ ገዛኣትዮም ምሰያወይ ክዋግዑ ብሓደ ፀግዒ ተፀጊዐ ሰማዕክዎም እሞ ነገር ያለ ለኻልእ ሰብ ክመርዐ ሰሚዐ ከምዘይ ሰማዕኹ ናብ ኣደዋይ ከይደ ኣደ ምሽ ሕዚ እዙይ ኣዊንዮ በቃ ድሕር ሎሚ መርዓ ልበሃል ስሙ ከይተዝልዑለይ ገና ውፅኢት ይርአ ኩሉ ግዜ ከም ዝነግረኪ ትምህርተይ ክቐፅል ለዓመታ ኾነ ለሓዋሮ ኾነ ሎሚ ኾነ ክምርዓ ኣይደሊ በቃ ሓንቲ ግዛዕኪ ትብሉኒ በልክዎ እሞ እሞ ቆዊዕ ልበሲ ቆዊዕ ልበሲ እምበይ እንድሕር ለይ ትምርዓው ለሓዋር ለማ ዋ ታይ ሓደያ ከምዚ ኢሉ ተኣጓጉሉ ኢልክ ዝጓሊተይ ሕደግ ኢዶ ክንደይ ደላይ እኮን እየኪ በለትኒ። ኣነስ ደላይ የብለይ ደይለኪ ግን ከዓ ኣነ ኣይደሊ በቃ እምበልክዎ እሞ እታ ድምፀይ ዓወቢለ ተዛሪበያ ዘይፈልጥ ኣዴ ዓዊለ ተዛረብክዋ ወፂአ ኸይደ ከዓ ላብራህዋይ ታእያ ኢላ ትገደይ እምበልክዎ እሞ ካልእ ሰብያ እኒኦ ከዓ ልደልየኪ ክትምርዓዊ ኢሎምኒ ወድሓዎም ነብኡ ንክብሮም እዩ ከዓ እቲ ዝተፈረሰ በቲ ክንቅፅሎ ኢሎም ትብለኒ። ድር ኣደዋይ ተረጋጊዓ ዘይ ከም ዓመላ ሰላም ዝፈጠረት ምስተን ሰበይትሲ ነዚ እዩ ነይሩ ማለት እዩ። ኣይ ኣደዋይ ኣብ ዓድና ሓደ ዝተለምደ ልምዲ ኣለና ማለትም ፍቕሪ ወለዲ ደቆም ብምውሳብ ምጥንካር ማለት እዩ። ጓልኩም ንወድና ገለ ተባሂሉ እቲ ፍቕሪ ስድራ ክቐፅል ወይ ከዓ ክጥንክር ዝገብሮ እዩ ዝበሃል። ንኡ ከዓ እዮም ወለዲ ክብሮም ምስ ወለድና ፍቕሪ ስለ ዝነበሮም ንሕና ብምውሳብ ከዓ ከጠናኸርዎ ዝደለዩ እንተኾነ ቆልዓ መብፃዕ ግን ኣይኮንኩን ሕዚ እዩ ተሓሲብዎ እምበይ እሞ ንወዶም እያ ካብ ዘይኮንኩስ ንወዲ ሓዎም ደልዮም ንኸዓ እሞ ንስኻ ኸታልኪ በልክዋ እሞ ንረሃወዩ ኣነ ዳኣታ ኽብል ከናገራ እየሽኢለዮም ግን ከዓ ኣይትደሊ ኢላ ውሳኔ ዝመስል ዘረባት ተዛረበትኒ። ከመይ ትደሊ ማለት ዋ እንታይ እኒአዎ ፀገም እምበልክዋ እሞ ወላ ደኣ ከም ዘይደሊ ናተይ እውን ሓሳብ እንተኾነ ናታ ብምሉእ ውሳነ ዘይቕየር ዝመስል ስለ ዝተዛረበትኒ ሓደ ነገር ሓሳብ መፀለይ ሽሻይን ራህዋን ጽቡቕ ይደዋወሉ ከም ዘለዉ ዘከርኩሞ መቸም ምስ ሽሻይ ብሓደ ንኽንኮን ሓሲብከ ይኮንኪ ወዶ እምበልክዋ እሞ ኖኖ ይኹን ኾይ ግን ከዓ ኣብዚ ሓደ ጎ ክትቕመጠ ኣቕሓ ይኾን ኸይስኺ ኣይትደሊ ለለኹ ኣይትደሊ በቃ ትምህርተይ ክምሃር የበልዮም እምበለትኒ። ንሱስ ኢለ እየ ኣነለ ኢለያ መጎጎ እያ ነጋገረት ነይራ። ኣነ ከዓ በቲ ፀብሐ ፍሊሐ ድራርና ቐረብና እሞ ድራርና በሊዕና መሬት መሽዩ ደቀስና ድሮ ወጊሑ ኣየጉሂ ድሮ መዓልቲ መርዓ በጻሕና ብእግዚአብሔር ዝተመረጸ ዘፍቀራ ተፍቅሮ ሙሉእ ቅዱስ ፍቃድ እግዚአብሔር ዘማልአ መርዓ ተጀመረ። ምስ ሓፍተይ ተዝቆርብ ደስ መለኒ ነይሩ ግን ከዓ ገዛ ክሕግዝ ስለ ዘለኒ ኣይቆረብኩን። ብደስ ዝብል ድባብ መርዓትና ሸሊምና ምስ ዕረኽቲ ኣፈነናዮ እሞ
መሬት ወጊሑ መርዑ መጺኦም ደስ ክብል ከቕንኡ ንኡኡ መማህርቱን ካህናት ቤተ ክርስቲያንን ንራህዋየ ኢለ ዓዲመዮም ስለ ዝነበርኩ መማህርተይ ናይ ሰንበት ትምህርቲ ምስ ሙሉእ ናይ ዝማሬ መሳርሒኦም መጺኦም መርዑ ብደንብ ኸበሩ። ጽቡቕ ውዕለ ነይሩ። ኣጋጣሚ ሽሻይለ ስለ ዝተዓደመ ምስኦም መጺኡ ነይሩ። ደስ ኢልዎ ውዒሉ ጽቡቕ መርዓ ሓሊፉ። ብጽባሒትኡ ወጋሕታ ከይደቀሶ ፋነናዮም እሞ ኮንትራት መኪና ሒዞም መጺኦም ነይሮም ለዓዶም ተመለሱ። ደስ ልብል ጊዜ ነይሩ። ራህዋየ ተመልዕያ ብዙሕ ኣይደንጎየትን ሽዑ ንሽዑ ሓዳሮም ወፂኦም እዮም። ኣዋርሕ ተቖፂሩ ከተማ ኸድኹ ናብ ኢንተርነት ዘለዎ ቦታ ጽቡቕ ውፅኢት ተንጽየ ተመስገን ሓሊፈ ገዛ ደው ኢለ ከዓ ነገርክዎም ወዲያውን እሞ ተመለስኩ ልገዛይ። ራህዋየ ናይ ደስ ገዛ ድባቦ ጸባቢቓቶ እያ እኒኣ። ቡና ተፈሊሑ ዕምበባ ተዓንቢቡ ሕምባሻ ዓያ ገለ ብቻ ኣናእሽተይ ኣሕዋተይ ፍልቕልቕ እናበሉ ግንኽዎም እሞ ደስ ኢልን ነምሽዩ። ዩኒቨርስቲ ከዓ ኣብ ዝመረጽክዎ ቦታ በጽሓኒ እሞ ደጊም ተምሃሪት ዩኒቨርስቲ ስለ ዝኾንኩ ኣብ ገዛ ምስ ወለደይ ዘለኹሉ ጊዜ ዝቀራረበሉ ጊዜያት ብቻ ኾነ። ዝኾነ ኾይኑ ትምህርቲ ዝኸደሉ ጊዜ ኣኺሉ ራህዋየ ምስ በዓል ገዛ መጺኦም ከፋንውኒ። ራህዋየ በቲ ሰዓት እቲ ሕሾኽ ዝበለትኒ ነገር ኣሎ። ደስ ኢልኒ ደስ ብዝብል ድባብ ኣፋነውኒ። ኣደዋይ በይና ገዲፍናያ ራህዋየ ኣብ ቀረባኣ እያ ብርግጽ ግን ከዓ ክንደይ ጊዜ ክትመላለስ ኮይና ፍጹመይ ብቻ ኣርየት ጓል ኣብ ገዛ። ዝተረፉ ኩሎም መወዳት እዮም። ንመጀመርያ ዝኣትዋ ከተማ ንሳ እታ ምስ ሽሻይ ዝተፋለጥ ኩላ እያ። ሽሻይለ ሎሚ ከም ዝኸድ ነጊራቶ ስለ ዝነበረት ራህዋየ ተቐበለኒ እሞ ንኸፋንወኒ ከም ሓቂ ኣነ ለናፊቐየ ነይረ ግን ክፈልጠኒ ኣይደለኹን። ተወጢበ እየ ዘለኹ ብዙሕ ለውጢ ከዓ ይሪአሉ ኣለኹ። ካብቶም ለውጥታት ሓደ ከዓ ፀጉሪ ተቆሪፁ ኣሎ። ደስ ኢልና ውዒልና ምረቑ ከዓ ኣብ ቀረባ ጊዜ ከም ዝኾን ነገረኒ እሞ ጽቡቕ ተኸኢለ ክመጽእ እየ እምበልክዎ ብዘይ ንዓኽ ደኣ እሞ ከመይ ክሓልፍ ግድን ምምጻእኺ መምሃርቲ ሰንበት ትምህርቲ ቤት ክለ ሒዝክለይ ተመጻእኽስ ጽቡቓት መሓዝት ከዓ ኣለውኺ ኣብ መርዓ ናይ ብረኽቲ ብሓቂ ግርማ ናይቲ ዳስዮም ኮይኖም ነይሮም እምበለኒ። ወይ ለከ ቀደሙኸ መርዑ ቆረውቲ ዓጀብቲ ከዓ ብመዝሙርን ብምስጋናን ከመይ ግርማ ዘየህልዎም እምበልክዎ እሞ ላብኡ ቆላሕ ኢለ ከዓ እዋ እንታይ ከቆልዓ መሲልካ እምበልክዎ ፀጉሪ ተቆሪፅዎ ስለ ዝነበረ ቅልል ስለ ዝበለኒ እንታይ ደልዒለላ እየ ሕዝስ ዘይቆልዓ እየ እምበለኒ ብኸመስታ ህፃን እምበይ ማሙሽ ኢለ ምዃኑ ቆልዓ ኢኻ ለይ ብክልተ ዓመት ኢኻ ትበልፀኒ ኢለ ስማዕማ ምስ ተመረቕካ ዲግሪ ክትቕፅል ኣለካ እምበልክዎ ን3 ዓመት እዩ ተማሂሩ ኮሌጅ እስተብኡ የፅሓና እሞ ንሪኦ እምበለኒ እሞ ኣፋነወኒ ናብ ትምህርተይ። ድሕሪ 8 ወርሒ እዩ ካብ ገዛ ተደዊልኒ ራህዋየ ወሊዳ እንተመስገን። እቲ ሕሽኽ ዝበለትኒ ጥንሳኢ ነይሩ ኩሉ ጊዜ ብሰላም ክትገላገል ኣብ ጸሎተይ ልትዘከርክዋ እየ። ድሕሪ ወርሒ ዓዲ ክኸድ ኣለኹ ዕረፍቲ ስለ ዝኾነ ድማ ኣብ ግቢ እውን መሓዞት ስለ ዘፍለኹ ክንመጽእ ኢና በላን እሞ ግን ከዓ ኣይተመላእኽወንን። ሰላም ተመለሲ ኢለን ከኣፋነዋኒ ተበገስኩ። ግን ሽሻይ ሓዘለ ነጊረዮ ስለ ዝጸናሕኩ ከም ዝኸድ ልዓዲ መጺኡ ወሰደኒ። ብርግጽ ደስ ኣይበለንን ግን ከዓ ደስ ኢልኒ። ደስ ዘይብለኒ ሓሳባት ልበይ ንምእንቲ ፍቕሪ ኢለ ከይገድፎ እየ። ደስ ዝበለኒ ከዓ ናፊቐዮ ስለ ዝነበርኩ እዩ። ዝኾነ ኾይኑ ተታሒዝና ኸድና ልዓዲ ኣብታ ዝተምሃርኩላ ከተማ ወይ ከዓ ኣብ ካልኣይ ብርኪ ቤት ትምህርቲ ታሽዓይ 11-12 ዝተምሃርኩላ ኣተና ንምረቕኡ 2 ሰሙን እያ ቀሪያቶ ነይራ። ስለ ዝኾነ ንዓይኒ ዓዲ ኣፋንየኒ ንሱ ተረፈብ ከተማ ብሰላም ከዓ ገዛይ ኣተኹ። ብናፍቆት ኩሎም ኣሕዋተይ ተጋንየዮም ወለደይ ከዓ ተጋንየዮም ወዲ ሓፍተይ ከዓ ስዒመ ኣቦይለ እነይለ ኣብዚ ስለ ዘለው ምረቕኦም ሰሚሩ እናኹ ተምሃሪት ኮይነ ካብ ዩኒቨርስቲ እየ መፅእ ኣብ ፍጻመ ክበፅሕ ከዓ መርቑኒ በልክዎ
مرقت اندخ الزقوالي كاو قدم كمخبر ولد زال علمو مرقيو برختي كم سما برختي مبوليننا تقابلو أبويني أيه كأمتيو بخام أولا يتقامتنا نيتوب زحلا قويتاي صبح دكتور كينا أبويني عينم كحكمهم يأيات بالني ربع العاء إنها رآخم نابت منا يكبس حيلو مبلني أيه أوي بصحني زي صبو أكزابي هرزفوتو أي تمني مبولكمو بالو خيدة ترف حرس قاعد كبلعنا عاتا مثل ناس إلى ناس حقو قدي فيهم كدكم عدا درار تسارح الله ديو ولا قنا ندحر كوينو أنا كسرح الله يبالكواما سارحناكو إني أيه صبح قالوا تأميك تخينو بالعي كأربال كدو كبرا خاصنا وقلت أمتم كيكونكي إلى عديك توني مسبلت واي قعدت خونتي دي تبلع حرس بالكوا وا أنت قالي حرس كوينا دو كتنبريا كريستنا قريبوس حرس كتلي بلما ما عد قرب حبيرنا ينا خندرروا ويكا قعدت دس ندحري لك قعدت هلكي مالتني نو أنا سي تحرس قعدت تولع مسيلني إيم بي تعرف حرس قاعدة سيلني نيرو بالكوا رهوايلة أوي أتسخص لوين خيخي سابقو يقاني تعرف حرس مس حرس كفكو بلا يفوتي تولني ما أنا كالي أسو زيكمكو برختكو عيه بالكوا أي برختي كم عيلكني أخذك سوكو كم زيتي تبهلكي ما أنا نسوم دي بكا أيوه إلاتني أديك أتقبلا تمساسال زرابات زرابات النمو قادي فيهم كدكو درار كقرب كحجزك كده ما تقول النمو رهوي أنا خاني معزك خاني ودخت أبري إلى درارنا قريبة بليعنا ندسي لنا تجواتنا مشينا بسلام حضرنا نقعد يبقى حقوس مرعو كزانا مزأمو أنت قال كتما مزيحة رخي إلو سلام بلني سلام تبهاهلنا كميني أحد شكوجو مقع سلسة رأسكم قبركم مبالكو أمين برختواي صها أنا عنا أمسي الخي مبالنمو أمين مكرخ وخمناكم دعا صخمكو كلتي أهم رأتكم تعديلكم مبالكو رهوخ أبد حري مزيعة صخها ليزا العالم كنا تمرق كلنا بركي أخي مالتني سلامي مزيحة دخي أوني يستزودينا في أيها أحديرة إيلو ودتو أبلا أويك أنا أنت هنديت أنا إيهم تخمى سلام دي سما خوينو بالكوما ياو نسي سما رهوايو سلام كأ زفولي ولون نعاهم رهوا نعيي كأ سلامي إيه جن كأ حدايو بلنما رهواي له حقوسي بسرعتنا مو ننقرادو بلتو ويلي قدن كأمبي سمن دبرختي بلن ويه بسرعتكم يطعم انت للتاي ترخيوي بالكو مخانو عاركي قال حيس كده لحي أبتي تمرتي يونيفرسيتي متشم نا يونيفرسيتي جزيات تحلفكم سلا زخانو نحدا يهانصو نحدا يعشيو سلا تمرتي كيت أياكو كامز سلا زولك خاقن ياريتا بلنمو وي دياقواني هزي حاستقاقها أنا خميت منيتاتي يساخيني حسابي سلا عاركي قال لي فصمي اللهولي بالكو انت خوانا حقيو أب قبي نرسخا كتكزء نشتي كبد يبليو مخنياتو محازوتكا كم زمزألن مسرا خواء كوقعان كواتسان سلات ترئي سلا زخوانا حقيو سلا محازان دحركين كاقن نزفتوان زهوران حادش شاي زبها المحازان لني انبالك وامو رهواييكا مش بوتا وسيد كاني ماما شرطي حافتي زنبرتس نسخلا بو أير كنوادو إن بلت نبانا لا عربت ما يكتمصلنا حدا سلاز نبرتنا وشتي مسانا مصياكوف بلت كم حقي مسدياقون حقوس صبو قربتي زلنا مخنياتو بتحمي زرداني لك كم تقولني سلاز خونه بتمرت لسلاز حقزني ولا بسلك يخونن بي صبو قربت فطرنا لنا نزخ ايو دفيرو كل ززارو نلون بي زي فولت خويني كونن خالق نجر لمزراب كأبر ما توزدلي يمثل نعستي وانا نجريا بلان بعلتو جزو الشي بلد حربل وديك أحبني كتبو إلى ود حائفة اتبسرت ولو نجر قصلت
እቲ ሰናይን ባዘብልን ሙሉእን ፍቓድ ኣምላኽ እንታይ ምዃኖም እንቲ ክትምርምሩስ ብምሕዳስ ሓሳባትኩም ተለወጡ እምበር ነዚ ዓለም እዚኣ ትምሰልዋ። መልእኽቲ ናብ ሰብ ሮሜ ምዕራፍ 12 ፍዕድ 2 14 ክፋል ይቕፅል።